ሃገረ ሽወደን ንስራሓት ውድብ ዓለማዊ ጥዕና ዝውዕል ናይ 430 ሚልዮን ክራውን ክትህብ ከም ዝወሰነት ኣፍሊጣ። ብኮቪድ-19 ዝተሃሰያ ንኡሳን ምምሕዳራት ማለት ኮሚናት ናይ ሓበራዊ ምኽርን ዘተን ዕድመ መንግስቲ ሽወደን ከም ዝቐረበለን ክፍለጥ ተኻኢሉ። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ካብ ስቱድዮ ኣልኮምፒስ ንሎሚ ዓርቢ 17 ሓምለ 2020 ዝተዳለወ ዜናታት ሒዘልኩም ቀሪበ ኣለኹ። ንሎሚ ተባሂሎም ካብ ዝተዳለዉ ዜና ገለ ርእስታት ክትሰምዑ ጸኒሕኩም፣ ናብ ዝርዝር ክእትወኩም እየ። ሰናይ ምክትታል። ኣህጉራዊ ልምዓታዊ ምትሕግጋዝ ሽወደን ማለት ሲዳ ንዓለማዊ ውድብ ጥዕና WHO 430 ሚልዮን ክራውን ሓገዝ ከም ዝሃበ ተፈሊጡ። ኣብዚ ዓለምና ብለበዳ ቫይረስ ኮሮና ከቢድ ጥዕናውን ማሕበረ ቁጠባውን ጸገማት ተሃስያትሉ ዘላ እዋን፣ ነፍሲ ወከፍ ሃገር ሃገራውን ኣህጉራውን ሓላፍነት ከም ዘለዎ ዓለማዊ ውድብ ጥዕና ከተሓሳስብ ከም ዝጸንሐ ዝፍለጥ እዩ። በዚ መሰረት እዩ ሽወደን ነዚ ዝኣክል ገንዘብ ብምልጋስ ነቲ ዓለምና ቅኑዕ ጥዕናዊ ፖሊስን ምክልኻል ለበዳን ክህልዋ ከም ውድብ ጥዕና ዓለም ዝኣመሰለ ግዙፍ ዕማማት ዘካይድ ውድብ ክሕገዝ ኣለዎ ዝብል እምነት ክትልግስ ከም ዝተወሰነ ዳይሬክተር ሲዳ ካሪን የምቲን ነዚ ኣመልኪታ ኣብ ዝሃበቶ መብርሂ ኣፍሊጣ። ካብቲ ተለጊሱ ዘሎ ገንዘብ እቲ 320 ሚልዮን ኣብዚ ዓመት እዚ፣ ዝተረፈ ኸኣ ኣብ ዝመጽእ ዘሎ ዓመት ዝኽፈል ከም ዝኸውን ክፍለጥ ተኻኢሉ። ዓለማዊ ውድብ ጥዕና ካብ ኣሜሪካ ዝረኽቦ ዝነበረ ዓቢ ዝዓቐኑ መጠን ገንዘብ መራሕ መንግስቲ እታ ሃገር ዝሓተቶ ስለ ዘይተማልኣሉ ከም ዘቋረጾ ይዝከር። መንግስቲ ሽወደን ምስ ለበዳ ኮሮና ምስፍሕፋሕ ከቢድ ሃስያ ወሪድዎም ንዝበሎም ንኡሳን ምምሕዳራት ሽወደን ማለት ኮሚናት ንጠቕላላ ዘተን ናይ መፍትሒ ተኽእሎታትን ንምርኣይ ሓደ ሃገራዊ ናይ ዘተ መኣዲ ከም ዝጸውዐ ሚኒስትር ሲቪላዊ ጉዳያት ሽወደን ሌና ሚኮ ሓቢራ። ብመሰረት እታ በዓል ስልጣን እተን ንዕለት 2 መስከረም ተዓዲመን ብጠቕላላ 15 ኮሚናትን ሓሙሽተ ካብኣተን ከኣ ብሕሱም ከም ዝተጠቕዓ ምምሕዳራት ከም ዝኾናን ድሕሪ ምብራህ፣ ነዚ ጸገም ወሪድወን ዘሎ ኣለሊኻ ንምፍታሕን ተወሳኺ ናይ ፍታሕ ስጉምትታት ንምውሳድን ዘኽእል ዘተ ቀንዲ ኣጀንዳ እቲ ተመዲቡ ዘሎ ኣኼባ ከም ዝኾነ ኣመልኪታ ኣላ። ከም ዝፍለጥ ኣብ ሽወደን ብሰንኪ ለበዳ ቫይረስ ኮሮና ዝተመገሰ እተን ብቕድሚ እዚ ለበዳ ደኺመን ዝጸንሓ ንኡሳን ምምሕዳራት ኣብ ርእሲ ዘላታ ተወሰኸታ ከም ዝኾነን ጸብጻባት ኣረጋጊጾም ኣለዉ። ኣብ ሽወደን ዋላ እኳ መጠን ምስፍሕፋሕ ለበዳ ቫይረስ ኮሮና እንተነከየ፣ እቶም ተነቢሮም ዘለዉ ዝተፈላለዩ ማሕበራውን ጥዕና ጠቀስ ዝኾኑ ድንጋገታት፣ ግዝያዊ መምርሕታትን መዓስ ከም ዝለዓሉ ወይ እውን ከም ዝፋኾሱ ኣረጋጊጽካ ምፍላጥ ከም ዘይከኣል በዓል መዚ ህዝባዊ ጥዕና ሽወደን ሓቢሩ። ዋና ዳይሬክተር እቲ ቤት ጽሕፈት ኮቪድ-19 ምስ ክብን ለጠቕን እቲ ለበዳ ጥራይ ዘይኮነ፣ መድሃኒት ይኹን ክታበት መከላኸሊ ስለ ዘይተረኽቦ፣ ርግጸኛ ኾንካ ቀዋሚ መምርሕታት ከተውጽእ ከም ዘይተኻእለ ሓቢሩ። ኣብ ሽወደን ምስፍሕፋሕ እቲ ለበዳ ጸቢቑ ይጎድል ከም ዘሎን መጠን ተሓከምቲ ህጹጽ ሕክምና፣ ኢንተንሲቭ ቮርድ፣ እውን ብኡ መጠን ከም ዝጎደለ እቲ ዋና ዳይሬክተር ኣመልኪቱ። ብዛዕባ እዚ ኣብዚ ሕጂ እዋን ኩለን ዞባታት ሽወደን ብጥሙር ንምክልኻል እቲ ቫይረስ ኣብ ዝግበር ዘሎ መኸተ ብምሉእነት ይሳተፋ ስለ ዘለዋ፣ ኣብ ምክልኻል እቲ ቫይረስ ዓቢ እጃም ምዃኑ ክፍለጥ ተኻኢሉ ከም ዘሎ እቲ ዋና ዳይሬክተር ኣብ ዝገበሮ ጋዜጣዊ መብርሂ ኣገንዚቡ። ሃገረ ኣሜሪካ ንኤውሮጳውያን ተምሃሮ ጥራይ ዶባታ ክፉት ብምግባር ክትቅበል ሓድሽ ውሳነ ከም ዘመሓላለፈት ሰብ መዚ መንግስቲ እታ ሃገር ሓቢሮም። ኣብታ ሃገር ብሰንኪ ዝተረኣየ ሰፊሕ ምልባዕ ኮቪድ-19 ስዒቡ ዝተመሓላለፈ እገዳታት፣ ብፍላይ ከኣ ካብን ናብን መገሻታት ብዝምልከት ጸኒዑ ከም ዘሎ ዝፍለጥ ኮይኑ፣ ሕጂ ግን ኩሎም ካብ ሃገራት ኤውሮጳ ኣብ ኣሜሪካ ትምህርቶም ክከታተሉን ክጅምሩን ተቐባልነት ዝረኸቡ ተምሃሮ ንኣሜሪካ ክኣትዉ ከም ዝተፈቕደ ክፍለጥ ተኻኢሉ ኣሎ። ሃገረ ኣሜሪካ ብኮቪድ-19 ብሕሱም ካብ ዝተጠቕዓ ሃገራት ብቕድሚት ዝተሰርዐት ሃገር ኮይና፣ ገና እቲ ለበዳ ብናህሪ ኣብ ኩሉ ዞባታት ኣሜሪካ ይላባዕ ምህላዉ ይንገር። ምብራቓዊት ኣፍሪቃዊት ሃገር ኢትዮጵያ ምስ ጎረባብታ ብሰንኪ ግድብ ኣባይ ዝተፈጥረ ማያዊ ጎንጺ ዝፈጠሮ ፖለቲካውን ዲፕሎማስያውን ዘይምስምማዕ ከይተፈትሐ እንከሎ፣ ምምላእ ማይ እቲ ዓቢ ሓጽቢ ከም ዝጀመረት ሚኒስተር ማይን ኤነርጂን ከምኡውን ዋና ተደራዳሪ ማያዊ ጉዳያት ኢትዮጵያ ስለሺ በቀለ ብወግዒ ገሊጹ። በዚ መሰረት ሃገረ ግብጺ ገና ዝግበር ዘተ ከይተወድአ እንከሎ ኢትዮጵያ በይናዊ ስጉምቲ ብምውሳዳ ምምላእ ማይ እቲ ግድብ ምጅማራ ቅሉዕ መብርሂ ክትህበሉ ሓቲታ ከም ዘላ ክፍለጥ ተኻኢሉ ኣሎ። ኣቐድም ኣቢሉ ሱዳንን ግብጽን ኢትዮጵያን ኣብዞም ዝሓለፉ ሳምንታት ኣብ ዕጹው ዘተን ዝርርብን እኳ እንተጸንሑ፣ እቲ ዘተ ዋላ እኳ ኣብ ገለገለ ጉዳያት ኣብ ስምምዕ እንተበጽሑ፣ ፍርያት ክህብ ከም ዘይከኣለ ግን እቲ ኢትዮጵያዊ በዓል ስልጣን ኣመልኪቱ። እዚ ዓለማውን ኣህጉራውን ጉዳያት ኮይኑ ዘሎ ጉዳይ ግድብ ኣባይ ንኢትዮጵያ ዓቢ ሃብትን ረብሓን ምንጪ ኤሌክትሪክ ከምጽኣላ ተባሂሉ ብመዋቲ ቀዳማይ ሚኒስተር መለስ ዜናዊ ዝምራሕ መንግስቲ ኢህወደግ ዝተጀመረ ዓቢ ኣፍሪቃዊ ኢትዮጵያውን ፕሮጀክት ከም ዝኾነ ይዝከር። ኣብ ሽወደን ቁጽሪ ናይቶም ብኮቪድ-19 ዝልከፉ ዘለዉ እንዳወሓደ ምኻዱን በዚ መሰረት ሽወደን ጥንቁቕ ዝኾነ ኣካይዳ ሒዛ ትኸይድ ከም ዘላን ክፍለጥ ተኻኢሉ ኣሎ። ኣብ ህጹጽ መውሃቢ ረድኤት ሕክምና ኢንተንሲቭ ቮርድ ዘለዉ ቁጽሪ ሕሙማት እውን ብኣዝዩ ዝተሓተ ቁጽሪ ዓቐን ጎዲሉ ከም ዘሎ ከምቲ ልሙድ በዓል መዚ ህዝባዊ ጥዕና ሽወደን ሓቢሩ ኣሎ። ሽወደን ዓመታዊ ንሕብረት ኤውሮጳ እትኸፍሎ መጠን ገንዘብ ከተጉድሎ ዝሕግዝ ሓድሽ ሃገራዊ መደብ ብምሓዝ ትንቀሳቐስ ከም ዘላ ጸብጻባት መንግስቲ ኣረጋጊጾም። መራሕ መንግስቲ ሽወደን ኣብቲ ኣብ ብራስለስ ዝግበር ዘሎ ገና ሓባራዊ ስምምዕ ዘይተበጽሖ ኣገባብ ኣከፋፍላ ኤውሮጳዊ ባጀትን ቁጠባዊ ደገፍ ንሃስያ ቫይረስ ኮሮና ሃገራት ኤውሮጳ ብዘይምስምምዐን ተኸቲሉ ዝግበር ዘሎ ናይ ምቅርራብ ዘተ ምዃኑ እቲ ጸብጻብ ኣረጋጊጹ። ሃገረ ብራዚል ብቫይረስ ኮሮና ዝተለኸፉ ሰባት 2 ሚልዮን ምብጽሑ ተሓቢሩ ኣሎ። ብመሰረት ሰብ መዚ ጥዕና እታ ሃገር እቲ ምልባዕ ብቕልጡፍ ይስፋሕፋሕ ከም ዘሎ ነጊሮም ኣለዉ። ሃገረ ብራዚል ኣብታ ሃገር ብሰንኪ ዝተረኣየ ሸለልትነትን ነቲ ለበዳ ዝተዋህቦ ቆላሕታ መንግስቲ ትሑት ብምዃኑን እዚ ሕጂ ዝካየድ ዘሎ ብርቱዕ ምልባዕ ከም ዝኾነ ወይ ከዓ ጠንቂ ከም ዝኾነ ይእመን ክብሉ ይዛረቡ። ኣፍሪቃዊት ሃገር ጋቦን ናይ መጀመርያ ዝኾነት ቀዳመይቲ ሚኒስተር ጓል ኣንስተይቲ ከም ዝተሰየመት ዓለም ለኻዊ ማዕከን ዜና ኣጃንስ ፍራንስ ፕሬስ ሓቢሩ ኣሎ። እዛ ጓል 56 ዓመት ናይ ቁጠባ ምህርቲ ዝኾነት ክርስትያና ኡሳካ ራፖንዳ ዝተባህለት ኣብ ታሪኽ እታ ሃገርን ኣፍሪቃን ብደረጃ መዝነት ቀዳማይ ሚኒስተር ናይ መጀመርያ ምዃና ተነጊሩላ ኣሎ። ምስፍሕፋሕ ለበዳ ኮሮና ይቕጽል ኣብ ዘለወሉ እዋን ሸለልትነትን ምዝናይን ሓጋዚ ስለ ዘይኮነ ከምቲ ኩሉ ግዜ ኣተኩርኹም ክትሕልዉ እናዘኻኸርና ኢድኩም ብጽሬት ምሕጻብን ኣብ ኩሉ ምንቅስቓሳትኩም ኣብ መንጎ ሰባት ዝህልው ርሕቀት ከምቲ ልሙድ ጥንቁቓት ክትኮኑ ነዘኻኽር። ካብ ዘየድሊ ሸገርገርን ሻቕሎትን እንዳተቖጠብኩም ርግኣት ከተዘውትሩን ካብ ሰብ መዚ ዝወሃቡ ሓቀኛ ሓበሬታታት እንዳተጠቀምኩም ከተተግብርዎም ነዘኻኽር። ክቡራት ተኸታተልቲ መደብና፣ ኣብ ኩሉ ዝስማዕን ዝረኣዩን ዝንበቡን ዘተኣናግድ ናይ ኣፕ ፈነወና ይኹን ኣብ ዌብሳይትና ብምኻድ ተወሳኺ ሓበሬታ ክትከታተሉን ከም ትኽእሉ እንዳተላበኹ፣ ንሎሚ ዝተዳለወ ሓፈሻዊ ናይ ዜናን ናይ ሓበሬታ መደብናን በዚ ዛዚምና ኣለና። ኣብ ዝመጽእ ዘሎ ሶኒ ብተመሳሳሊ መደብ ስጋብ ንራኸብ፣ ብሩኽ ናይ ቀደማ ሰንበት ግዜ ክኾነልኩም እንዳተመነኹ፣ ስጋዕ ሶኒ ደሓን ቀንዩ።